ካብዛ ሓለፈ ኣነ ድማ ሞባይለይ ክዓፁ ልኢኪ ዝነበርኩ ኢደይ ምልስ ቴሌፎን ናብ እዝነይ ምልስ ኣፀጋዕክዎ እንታይ ክብለኒ ከም ዝደለየ ክሰምዕ ኣቤት በልክዎ ብትሑት ድምፀይ ሳይሞን ድማ ብትሑት ድምፁ ብዙይ ምቁር ዝኾነ ድምፁ የፍቅረኪ እየ ሳምሪተይ በለኒ ኣነ እውን ሃንደበት ንውሽጠይ ዘይፈልጦ ጋሻ ስምዒት ክወረኒ ተረድአኒ ግን ከዓ ስምዒተይ ተቋፃፂረ እሺ ባይ ኢለ ዓፀክዎ ድሕሪ ቴሌፎን ምዕፃወይ ግን ኣብ ዝብል ኢና ኣቋሪፅና ነርና ሻሙናይ ክፋል ኣብ ናይ 7ይ ክፋል እናቋረፅና ነርና 8ይ ክፋል ድማ ሕዚ መፅኣና ሰላምታይ ኣይረሳዕኹን ናይ ፅረት ዩቲዩብ ቻነል ከመይ ኣለኹም ኣነ እግዚአብሔር ይመስገን ሰላም እየ ከምታ ኣነ ሰላም ዘለዎ ሰላም ክትኮኑ ናይ ኩሉ ግዜ ትምኒተይ ተስፋ እዩ ሓድሽን ዝኾንኩም ሰብስክራይብ ላይክ ሸር እናገበርኩም ኣታውዕን ነባራት ድማ ከም ናይ ኩሉ ግዜ ምትዋዕኩም ኣይፈለየን ብሸርን ብሳብስክራይብን ብላይክን ጀምርዎ ናብ 8ይ ክፋል ድማ ከብለኩም እየ ምትዋዕኩም ኣይፈለየኒ ኣነ እውን ሃንደበት ንውሽጠይ ዘይፈልጦ ጋሻ ስምዒት ክወረኒ ተረድአኒ ድሕሪ ቴሌፎን ምዕፃወይ ግን ቴሌፎነይ ኣቕሚጠ ኣብ ዓራተይ ከፍ በልኩ ብሓንሳብ ናብቲ ሳይሞን ክገልፀለይ ዝሰምዐዮ ዝጥዑም ናይ ፍቕሪ ቃላት ተመለስኩ ክሓስብን ከዳምፆን ምስ ጀመርኩ ውሽጠይ ብፍርሃትን ብታሕጓስን ብኩልን ተሃወኸ ኣነ ግና ሓሰብኩ ከምዚ ዓይነት ቃላት ብዘይካ ካብ ሳይሞን ካብ ዝኾነ ወዲ ሰሚዐ ኣይፈልጥን ብውሽጠይ ድማ ደስታ ትሰምዐኒ ብዝኾነ እንተሓሰብኩ ንኣስታት 3 ሰዓት 4 ሰዓት ዝኣክል ኣብ መደቀሲ ዓራተይ ከፍ ኢለ ብሓሳብ ተሸመምኩ ኣብታ ፀባብ ገዛይ ንበይነይ ዓራተይ ተገዲመ ኣብ ሓሳብ ጠሓልኩ ኩሎም ናይ ሳይሞን ዘረባ በቢ ሓደ ዘኪረ ንኣእምሮየን ተቋፃፀርዎ እሞ ማዕፆ ልበይ ጓሕዊሑ ተፈለጠኒ ኣዒንተይ ዓሚተ ደማ ኣብ ዘይፈልጦ ስምዒት ኣንሳፈፍኩ ድሕሪ ውሕዳት ደቃይቕ ካብ ሓሳበይን ተባራቢረ ከይተረድአኒ ሰዓታት ድቃሰይ ሓሊፉ ስለ ዝነበረ ንተን ዝተረፋኒ ውሕዳት ሰዓታት ድቃስ ምስጋና ንፈጣሪ ይኹን ብሰላም ተሲኤ ድሕሪ ፅሬትን ቁርስን ድማ ናብ ስርሐይ ኣምራሕኩ ሕጂ እውን ሳይሞን ካብ ኣእምሮይ ፍፅም ክወፅእ ኣይከኣለን ስራሕ እናሰራሕኩ ከለኹ ብሓንሳብ ግን ናብ ሳይሞን ይዕዘር ስርሐይ ኣፃፊፈ ሰዓት ድቃሰይ ከኣክል እሞ ሳይሞን ክድውለሉ ተሃንጠኹ ብዙሕ ኣብቲ ስራሐይ ብዘይካ ናይ ሳይሞን ናይ ካሊእ ክሰርሕ ኣይከኣልኩን ናቱ ድምፂ ናይ ኣፋኣ ናይ ኣገላልፃ ፍቅሪ ኣነ ድማ ብውሽጠይ ዘይኮነ ስምዒት ተሰማዐኒ ንውሽጠይ ድማ ብዙሕ ነገር ተናገርኩ ኣነ ስደት እየ እኒኹ ከመይ ለእየ እዙይ ክኸውን በልኩ ንምንታይ ከ ውሽጠይ ማዕረ ደስታን ሓጎስን ተሰምዐኒ ኢለ ድማ ምሽት ውሽጠይ ተነጋገርኩ ዕላማይ ከፍርስ ዶ ይኸውን ወይስ ከመይ እዩ ኣነስ እንታይ እየ ዝሰርሖ ከመይ እየ ኢለ ድማ ብሓሳብ እንተሸመንኩ ስራሕ እውን ክሰርሕ ኣይከኣልኩን ድሕሪ ውሕዳት ሰዓታት ድማ እታ ግዜ ንርእሳ ኢላ መሰየት ስራሕ ወዲኤ ናብ ቤተይ ኣምራሕኩ ንቴሌፎነይ ኣብ ኢደይ ሒዘ ሳይሞን ክድውል ተፀበኹ
ግን ሳይሞን ክድውል ኣይከኣለን። ድሕሪ ፍርቂ ሰዓት ምጽባየይ ባዕለይ ክድውለሉ ወሰንኩ። ደጋጊመ እንተፈተንኩ ቴሌፎን ናይ ሳይሞን ተዓፀየ። ክሰርሕ እውን ኣይከኣለን። ቅድሚ ሕጂ ሳይሞን ደው ኢለ ኣይድውልን ብዘይ ኣይገደስልን ነይሩ። ካብቲ ማሊ ምሸት ክሳብ ሕጂ ግን ዕላሉ ክናፍቆን ክግደሰሉን ጀሚረ እየ። እታ ንድሕሪ ስረሐይ ዘዕርፈላ ሰላማዊት ቤተይ ብሓንሳብ ክትጽንምተኒ ተፈለጠኒ። ሻቁለተይ ጥርዝ በጽሐ ስለምንታይ ዘይደወለ እንታይ ከ ኣጋጢምዎ ዝብል ሓሳባት ኣብ ኣእምሮይ ክትል ይብሉኒ። መንፈሰይ ተረብሹ ሓሳበይ ብዛዕባ ሳይሞን ጥራሕ ኮይኑ ድቃስ ከይደቅስ ኣይከኣልኩን። ድሕሪ ብዙሓት ሰዓታት ናይ ስራሕ ድካም እዩ ይመስለኒ ኣብቲ ዘለኽዎ ትክስ ወሰደኒ። ድቅስ ድሕሪ ምጽንሐይ ቴሌፎን ድምፀይ ገይራ ኣባራበረትኒ። ቴሌፎን ኣልዒለ መን ምኳኑ እንከይረአኩ ናብ እዝነይ ጸጋዕክዋ። ብሓሰስ ድምፂ ድማ ሄሎ በልኩ። ሳምሪተይ ከመይ ሓድርኪ በለኒ። ሳይሞን ምኳኑ ከረጋግጽ ናብ ስክሪን ቴሌፎነይ ጠመትኩ። እቲ ቁጥሪ ድማ ናይ ሳይሞን እዩ። ሳይሞን ሳምሪተይ ኣለኹ ዶ በለኒ። ኣለኹ ሳይሞን ሓዊ ይቅርታ ደቂሰ ስለልጸናሕኩ እየ በልክዎ። ሶሪ ሳምሪየይ ኣተሲአኪ ምሽ። ኣነ ከዓ ትማሊ ምሸት ወፂአ ኣምሽየ ቴሌፎነይ ተዓጽያስ ዘይደወልኩ ሳምሪተይ ስለ ዝናፈቅኩኺ እየ አንኪሄ ድምፅኪ ክሰምዕ ደው ኢለ በለኒ። ኣነ ድማ ሱቅ በልኩ ዝም በልኩ። ምንም ካምዛ ዘይሰምዖ ኣለኹ። እዛነይ እንዳሰምዐ ኣፈይን ልሳነይን ልበይ ግን ተዓጸወ። ደሓን ሳይሞን ሓወይ እንኳዕ ናይ ሰላም ኮንካ እምበር ኣነ ደኣ ደሓን እየ በልክዎ። ግን ዘይ ምድዋለይ እንታይ ተሰሚዕክ ሳምሪተይ በለኒ። ኣነ እውን ከምዛ ክሻቀል ከምዘይምሰኹ ነኖ ማለተይ ኣነ ደኣ እንታይ ክስምዐኒ በልክዎ። ሳምሪተይ ንምንታይ ትስከፊ ኣለኪ? ናፊቐካ ኣምስየ ዘይትብልኒ ብግልጺ። ካብኡ ከዓ ብዙሕ ግዜ ከም ዝፈተንኪ መሰይ ጸኒሕኒ እዩ በለኒ። ኣነ ከዓ ሕፍረት ስዕረት ተሰሚዕኒ ድንን ኢለ መልሲ ከይሃብኩ ትምበልኩ ኣይተናገርኩን ኣይተዛረብኩን። ብውሽጠይ ድማ ሱቅ በልኩ። ንሱ እንዳተዛረበን ከሎ ቃላት እናተናገረን ከሎ ኣነ ግን ውሽጢ ሕፍረተይ ስለ ናፈለጥኩ ኣይተሰምዐንን ስለዝበለይ ብዙሕ ነገር ሱቅ በልኩ። ሳይሞን ዕላሉ ቀጸለ። ሳምሪተይ ኣብ ውሽጢ ዘሎ ስምዒት ከይተሰከፍክ ግለጽለይ በለኒ። ኣነ ድማ ሕቱኡ ከቢድኒ ኦኦ ማለት እንታይ ክገልጸልካ ማለተይ ኣነ እኮ በልኩ። ሳይሞን ዕላለይ ኩልፍ ሳምሪተይ እንታይ ኮንኪ ኣለኪ ተፍቅርኒ ዲኺ በለኒ። ሳይሞን እውን ከምኡ ኢለ ምሽ ትማሊ ነጊረካ ሳምሪተይ ግን ልሳንኪ ከይትዛረብ ውሽጥኪ ኣየንብብ ኣለኩ ልብኺ ሕሹክ ክትብልኒ ትደሊ ኣላ ናዝገጸይ ገዲፍክ በለኒ። ኣብዙ የቋሪጽና ኣለና። ኣብ ናይ ታሽዓይ ክፋል ክሳብ ንራኸብ ደሕና ቀንዩ። ላይክ ሰብስክራይብ ሸር